ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕናን ፍቕሪ እናተመነኹ፣ ብናይ ሎሚ ትሕዝቶ መፂናኩም ኣለና። ሰላም ምክትታል። ቅድሚ ግን ኣዝየ ዘመስግን እቶም ኣዝኹም ተተባብዑኒ ዘለኹም፣ እቶም ኮመንት ትፅሕፉለይ ዋላ እውን ተዊልኩም ኣጆኻ ትብሉኒ፣ ብጣዕሚ ብጣዕሚ እናመስገንኩ ማለት እዩ። ናይ ሎሚ መዓልቲ ትምህርትና ግን ኣዝያ ኣገዳሲ ዝኾነ ትምህርቲ እያ። ተቐዲምኩም ድማ ሸር ክትብልዋ ድማ ወይ ከዓ ክሳብ መወዳእታ ክትከታተሉ ከዓ ይምሕፅን ማለት እዩ። ምናልባት ናይ ሎሚ መዓልቲ ብዛዕባ ፕሮኖመን ኢና ክንመሃር ማለት እዩ። ኣዝዩ ኣገዳሲ እዩ። ፕሮኖመን ማለት ከምዚ ስም፣ ክንዲ ስም ማለት እዩ። ሕጂ ፕሮኖመን ማለት ክንዲ ስም። ምናልባት ኣብ ፕሮኖመን ጥራሕ ሕጂ ብዙሓት እዮም ዘለዉ። ንኣብነት ፐርሰናል ፕሮኖመን ዝበሃል ኣሎ፣ ፖሰሲቭ ፕሮኖመን ዝበሃል ኣሎ፣ ፍራገ ፕሮኖመን ዝበሃል ኣሎ። ብዙሓት ፕሮኖመን ዘለዉ። መፂና ካልእ፣ እዚ ፐርሰናል ፕሮኖመን ኢም ኣኮዛቲቭ ዳቲቭ ኣሎ ማለት እዩ። ኣብ ኣኮዛቲቭ ፐርሰናል ፕሮኖመን፣ ካልእ እንተ ደኣ ወሲድና እውን እዚ ሪፍሌክስ ፕሮኖመን ዝበሃል ኣሎ። ሪፍሌክስ ፕሮኖመን ከዓ ኣሎ። ምናልባት እዚኣቶም ንኩሎም ክንበፅሖም ኢና በቢ እንታሹ ማለት እዩ። ዴሞንስትራቲቭ ፕሮኖመን ዝበሃሉ እውን ኣለዉ። ካልእ እዞም ሬላቲቭ ፕሮኖመን ዝበሃሉ ኣለዉ። ከም ሬላቲቭ ፕሮኖመን ዝበሃሉ ኣለዉ። ኢደንቲቭ ፕሮኖመን ዝበሃሉ ኣለዉ። ከም በዓል jemand፣ niemand፣ etwas ገለ ዝበሃሉ ኣለዉ። ካልኦት እውን ብዙሓት ኣለዉ። ፕሮኖመን ኢን ፕሬፖዚሽነን ከዓ ኣለዉ። ብዙሓት እውን ካልኦት ኣለዉ። ብሓፂሩ ክሳብ ክንዚ ክሳብ 10 ልዕሊ ዝኾኑ እውን ኣለዉ ማለት እዩ። ንኩሎም ብሓደ ግዜ ክትበፅሖም ኣይንኽእልን ኢና። ግን እዚኦም ብምሉኦም ፕሮኖመን እዮም ማለት እዩ። ነዚኣቶም ግን ሓደ ብሓደ ማለት እዩ ክንሪኦም ኢና። ናይ ሎም መዓልቲ ንሪኦ ግን እዚ ፐርሰናል ፕሮኖመን ዝበሃል ማለት እዩ። ኣዝዩ ኣገዳሲ ስለ ዝኾነ ማለት እዩ። ብኡ ኢና ክንጅምር፣ እቲ መሰረት ማለት እዩ። ፐርሰናል ፕሮኖመን ዝበሃሉ። እዞም ፐርሰናል ፕሮኖመን ማለት እንታይ እዩ እንተተባህልና፣ ክንዲ ስም ማለት እዩ። ክንዲ ስም እንታይ ማለት እዩ? ፐርሰናል ፕሮኖመን እንታይ ኢልና? Wer macht etwas። Wer macht etwas ማለት ከዓ፣ wer macht etwas ከ እንታይ ማለት እዩ እንተ ደኣ ኢልና፣ ኣብዚኣ እንተ ደኣ ኣስተውዒልና፣ እዚኣ wer macht etwas ትብል ዘላ ገለ ነገር ዝገብር ዘሎ ማለት እዩ። ገለ ነገር ዝገብር ዘሎ ማለት das sind die Worte, die für eine Person oder Sache ማለት እዩ። ፐርሰን ክኸውን ይኽእል፣ eine Sache እውን ክኸውን ይኽእል ማለት እዩ። Stehen ማለት damit man nicht immer den Namen wiederholt ማለት። እዚ ፐርሰናል ፕሮኖመን ዝበሃል ዘሎ ብሓፂሩስ ኣብ ክንዲ ስቕ ኢልና እቲ ሽም ጥራሕ፣ ንኣብነት ሃብተኣብ፣ መኮንን፣ ፍናን፣ ሰላም ካብ ንብል ማለት እዩ። ኦኬ፣ ብኡ ጌርና ማለት እዩ። ንሱ፣ ንሳ፣ ንሳቶም፣ ንሕና ክንብል እንከለና ንጥቀመሉ ዘረባ ማለት እዩ። ፐርሰናል ፕሮኖመን ይበሃል። ፐርሰናል ፕሮኖመን ይበሃል። ሕጂ ካብ ክንዲ ስም ጥራሕ ንፅውዕ፣ ንሳ ክንብል እንከለና ንጥቀመሉ። ኦኬ፣ እዚኦም ባይሽፒል እስከ ንርኣዮም ደሓን። ተዳሊና እዚ ፐርሰናል እዚ እዛ ክንብሎ ዘለና ንዛኻ ክኸውን ይኽእል እዩ፣ ንፐርሰን ክኸውን ይኽእል እዩ። Also ባይሽፒል ጌርና ክንሪኦ ኢና። ሕጂ ኣብ ባይሽፒል ክንመፅእ እንተ ኮይና፣ ንኣብነት ich bin Anna። ሕጂ ich heiße Anna፣ መኮንን በሃል ካብ ዝብል፣ ንኣብነት መኮንን ካብ በሃል ኣነ እንተ ደኣ ኢለ፣ ich bin መኮንን ክብል እየ፣ ወይ ከዓ ich bin Anna ኢለ ኣለኹ። ሕጂ ብኻልእ ኣዘራርባ እታ ich እያ ትኾን ዘላ። ሕጂ እታ ich፣ እታ ቀያሕ ዝገብረላ ዘለኹ፣ እዛ ቀያሕ ገይረያ ዘለኹ ማለት እዩ። እዛ ቀያሕ ዘላታ ንሳ እያ ትኾን ዘላ፣ ፐርሰናል ፕሮኖመን ትኾን ኣላ ማለት እዩ። Ich ኣነ ይኸውን ኣለኹ። Also du bist mein Freund ኢለ፣ ንስኻ ዓርከይ ኢኻ ንክብላ እንተኾይና፣ ሓደ ንስኻ ዓርከይ ኢኻ ክብል እንተ ኮይነ፣ du bist mein Freund፣ mein Freund። ስለምንታይ ኣብዚኣ mein ኢልና ኣለና? ምናልባት ብዛዕባ እዚኦም ክንመሃር ኢና። ስለምንታይ mein ኢልና ኣለና? እዚ ኣርቲክል እዚ der ስለ ዝወስድ ማለት እዩ። Mein ማለት ፖሰሲቭ ፕሮኖመን ዋንነት ይኾን ኣሎ ሕጂ እሱ። Du bist mein Freund እንተኢልና ዋንነት ናተይ ዓርኪ ኢኻ ኣብለካ ኣሎ። ናተይ ዓርኪ ኢኻ፣ ንስኻ ናተይ ዓርኪ ኢኻ ኣብለና። እዚኣ du እዚኣ ሕጂ እንታይ ማለት እዩ? እዚኣ du እዚኣ ንስኻ ንብላ ኣለና። ንስኻ ማለት እዩ። Du ማለት ንስኻ ወይ ከዓ ንሱ ማለት እዩ። ሶሪ፣ ንስኻ ወይ ንስኺ፣ ንወዲ ክኸውን ይኽእል ንጋል ማለት እዩ። ኣብ ቋንቋ ጀርመን du ትበሃል ኣላ። ንስኻ ወይ ከዓ ንስኺ። ሕጂ du bist mein Freund፣ ንስኻ ዓርከይ ኢኻ ንምባል ንጥቀመሉ ማለት። Er እንተ ደኣ ኮይኑ፣ እዛ ምልክት ዝገብረላ ዘለኹ ሕጂ እውን er እንተ ደኣ ኮይኑ ከዓ ንሱ ማለት እዩ። Er ist Lehrer፣ ንሱ መምህር እዩ። ንሱ መምህር እዩ። እዚ Lehrer እዚ ምናልባት ተማሂርና ኢና፣ ኖመን እዩ። Also sie ist Lehrerin እንተ ደኣ ኢልና ከዓ ኣብዚ ኣስተውዕሉ ሕጂ፣ እተን ፍልልየን እንተ ደኣ ኣስተውዒልና፣ ጓል እንተ ደኣ ኮይና ኩሉ ግዜ en ኢና ንውስኸሉ። ዝኾነ ዓይነት ኣብ ናይ Beruf እንተ ደኣ ኮይኑ፣ ናይ ስራሕ እንተ ደኣ ኮይኑ ማለት እዩ። ንሳ መምህር እያ ክንብል እንተ ኮይና ሕጂ sie ist Lehrerin። Lehrer ኣይንብልን ኢና። ጓል ንሳ መምህር እንተ ደኣ ኮይኑ ግድን እንታይ ንውስኸሉ ኣለና? እዚ ክንውስኸሉ ኣለና። ምኽንያቱ ከምኡ ሕጊ ስለ ዝኾነ ማለት እዩ። en ግድን ክውስኸሉ ኣለዎ። Sie ist Lehrerin። እዚኣ sie እዚ ሕጂ እንታይ እያ ትኹን ዘላ? ንሳ ማለት እዩ። ካብ ክንዲ ሰላምሲ መምህር እያ ካብ ዝብል ኣነ ወይ ከዓ ፍናን መምህር እያ ካብ ዝብል sie ist Lehrerin። Sie ist Lehrerin። ንሳ መምህር እያ እብል ኣለኹ ማለት እዩ። እንተ ደኣ ብኻልእ ኣዘራርባ እውን ሰላም ist Lehrerin ክብል ይኽእል እየ። ቁኑዕ ግራማቲክ እዩ። ወይ ከዓ ፍናን ist Lehrerin ክብል ይኽእል እየ ማለት እዩ። Es ist ein Hund እንተኢልና ከዓ፣ es ist ein Hund ከዓ ማለት እሱ ከልቢ፣ እንተ ከልቢ ንነገራት ኢና ንብል ዘለና። Es ማለት ከዓ ንነገራት ንጥቀመሉ፣ ከምዚ ንነገራት ንዛኸ ንጥቀመሉ እንተኾይና es ንብል ማለት እዩ። Wir እንተ ኢልና ከ እንታይ ማለት እዩ? እንተ ኢልና ከ wir፣ wir ወይ ዳ wir ማለት ኣዳምፁ፣ wir lernen Deutsch ኢልናስ ዶች ንመሃር ኣለና። ንሕና ብኻልእ ኣዘራርባ wir lernen Deutsch ንብል ኣለና። እዚኣ wir እዚኣ ከ እንታይ እያ ትርጉማ እንተ ኢልና ከ ንሕና ማለት እዩ። ንሕና፣ ንሕና ኣነ ብሓፂሩስ ምስ ንኩሎም ወኪለ ክዛረብ እንከለኹ ማለት እዩ። ምስ ካልኣይ ምስ ሳልሳይ ወኪለ wir sind እንተ ኢለ ንሕና ማለት እዩ። Wir lernen Deutsch ኢልና ከ ንሕና ዶች ንመሃር ኣለና። ኣነ ምስቶም ሰባት እእትየ ክዛረብ እንከለኹ wir ብል ማለት እዩ። ምስቶም ሰባት እእትየ ክዛረብ እንከለኹ wir ብል። Wir lernen Deutsch። Wir sind aus Eritrea። ንሕና ካብ ኤርትራ ኢና መፂና ተብለ። Wir sind aus Eritrea ትብል። Wir sind Eritrean ተባ፣ ሶሪ። Wir sind Eritrean እንተ ኢልና፣ wir sind Eritrean እንተ ኢልና ንሕና ኤርትራውያን ኢና። Wir kommen aus Eritrea እንተ ኢልና ንሕና ካብ ኤርትራ ኢና መፂና ንምባል ማለት ንጥቀመሉ ማለት እዩ። Ihr እንተ ኮይና ከዓ እዚኣ ihr እዚኣ ከ እንታይ እያ ተባሂልና? ምስዛ du እዚኣ du ተደምሮ du ተደምሮ du ተደምሮ du ist gleich ihr ክኸውን ማለት እዩ። Ihr ማለት ሕጂ ንስኻቶም ማለት እዩ። ንስኻትኩም፣ ንስኻትኩም፣ ንስኻትክን ማለት እዩ። ብሓፂሩ ንስኻትኩም፣ ንስኻትክን ማለት እዩ። Ihr seid Freunde። ንስኻትኩም ሲ የዕሩኽቲ ኢኹም፣ ንስኻትኩም ሲ መሓዝቲ ኢኹም ክንብል እንተ ደኣ ኮይና፣ ምስኣ ትኸይድ ከዓ seid ትኸይድ ማለት እዩ። መምስ ዝኸይድ ከዓ እዚ ንብል ኣለና። Er ist እንተልና ist፣ du እንተልና bist ንብል፣ bin ich bin ንብል፣ sie እንተልና ከዓ ist ንብል፣ es እንተልና ist ንብል። ምስኦም ዝኸዱ ከዓ wir እንተልና ከዓ sind ኢና ንብል። ኣብነት wir sind Eritrean፣ wir sind Eritrean እንተልና ንሕና ኤርትራውያን። Also, der nächste. Sie sind meine Eltern እንተልና፣ Sie sind meine Eltern ከዓ ንስኻትኩም፣ Sie sind meine Eltern ከዓ ንሳቶም ማለት እዩ። ንሳቶም፣ ንሳቶም ከዓ እንታይ ናተይ እዮም? ናተይ ፋሚሊ እዮም። ናተይ ፋሚሊ። Sie ሕጂ እዛ Sie እዚኣ እንታይ እያ እንተ ደኣ ኢልና፣ ሕጂ እዛ Sie እዚኣ እንታይ እያ እንተ ደኣ ኢልና፣ ኣነ ንኣብነት ምስ ሃብተኣብ ኮይነ ብዛዕባ ክልተ ሰለስተ ሰባት ክዛረብ እንተ ደኣ ሃልየ፣ ብሓፂሩስ ንሃብተኣብ ሕጂ ኣነ ነግሮ እንተልየ፣ ሃብተኣብ ዝበሃል እንተ ደኣ ሃልዩ፣ ነዚ Sie sind meine Eltern እንተ ኢለ፣ Sie sind meine Eltern እንተ ደኣ ኢለ፣ ሕጂ ንሃብተኣብ እንታይ ይገብሮ ኣለኹ? ንሳቶም ስድራ ናተይ እዮም ይብሎ ኣለኹ ማለት እዩ። ንሳቶም ሲ ናተይ ስድራ እዮም። ብዛዕባ እቶም ስድራ ዛረብ ኣለኹ። ብዛዕባ እቶም ስድራ እንተ ደኣ ምሳይ እንተ ደኣ ሃልዮም፣ ኣነ ምስኣቶም ኮይነ ዘራረብ ተልየ፣ ihr ክብል ማለት እዩ። ንሳቶም ግን ምሳይ ስለ ዘየለዉ፣ ምሳኻ ንዘየለዉ ሰባት ክዛረብ እንከለኻ፣ እንተ ደኣ ኸዓ ብዙሓት እንተ ደኣ ኮይኖም፣ ካብ ክልተ ንላዕሊ እንተ ደኣ ኮይኖም፣ Sie sind ትብል ማለት እዩ። Sie ፕሉራል ትብል ማለት እዩ። እዚኣ Sie እዚኣ ንጥቀም ማለት እዩ። እዚኣ Sie እዚኣ ንጥቀም። Sie sind meine Eltern። ንሳቶም ናተይ ፋሚሊ እዮም ማለት እዩ። ናተይ ፋሚሊ። ኣብ እዚኣ ፍልልያ ግን እንታይ እያ? እዚኣ Sie እዚ ኸ እንታይ እያ ፍልልያ እንተልና፣ እዚኣ ኩሉ ግዜ ዓባይ እያ ትፀሓፍ። Groß geschrieben ማለት እዩ። ብዓባይ ክፀሓፍ ኣለዋ። ግድን ዓቢ። Es denn ኸዓ ሆፍሊሽካይት ፎርም እያ ኸዓኒ። ሆፍሊሽካይት ፎርም ከዓ ናይ ኣኽብሮት ማለት እዩ። ንኣብነት Guten Tag, wie heißen Sie እንተ ኢለ፣ wie heißen Sie ይብል ማለት እዩ። እንተ ደኣኒ ኣነ ምን ሽምካ ክብለካ እንተ ኮይነ ግን፣ Hallo, wie heißt du እየ ክብለካ። እዚኣ heißen ዘላ heißt du ትኹን። እዚኣ ኸዓ du ዘላ ኸ heißt ትኹን። እዚኣ du ዘላ ኸዓ du ትኹን ማለት እዩ። Wie heißt du ትኹን። ኣበይ ትመጽእ? ምስዚ ትሰማማዕ ማለት እዩ። Also፣ ኣብዚኣ ፖሰሲቭ ፕሮኖመን ተረዲኣትና ክትኮን ተስፋ ይግብር ማለት እዩ። ጥራሕ ክነስተውዕሎ ዘለና ነገር እንታይ እያ ተባሂሉ? ጥራይ እዚአን ክንፈልጠን ከም ዘለና፣ ich, du, er, sie, es, wir, ihr, sie, Sie። እዚአን እንተ ደኣ ፈሊጥናየን ክንዛረብ ከዓ ኣይንሽገርን ኢና ማለት እዩ። The next፣ እቲ ካልኣይ ድማ እንታይ ኣሎ? ፖሰሲቭ ፕሮኖመን ዝበሃል። እዚ ፖሰሲቭ ፕሮኖመን ዝበሃል ምናልባት ኩለን እዘን ዝበልኩኹም ሎም መዓልቲ ኩለን ክንበፅሐን ኣይንኽእልን ኢና። ምክንያቱ እቲ ቪድዮ መታን ከይነውሕ ሕፅር ዝበለን ፅፍፍ ዝበለን ክንገብሮም ክንፍትን ኢና ማለት እዩ። እዚ ፖሰሲቭ ፕሮኖመን ዝበሃል ከዓ ዋንነት ማለት እዩ። ዋንነት። ብካልእ ኣዘራርባ ዋንነት ማለት እዩ። ሕጂ wer gehört etwas ማለት እዩ። ኣብቲ እንታይ ኢልና? Wer macht etwas ኢልና ነርና። ገለ ነገር ዝገብር ዘሎ ወይ ክኸውን ይኽእል ማለት ኢልና ነርና። ኣብዚኣ ግን wem gehört etwas ማለት እዩ። ዝውንኖ ማለት እዩ። ንኣብነት ንስኻ ትውንኖ ነገር ተሊኻ፣ ዋንነትካ ትገልጽ፣ ዋንነት ትገልጽ ኣሊኻ። ንኣብነት እዚኣ ኮምፒውተር እዚኣ ናተይ ኮምፒውተር እያ ክትብል እንተ ኮይነ ዋንነት ናተይ ማለት እዩ። ወዳ ሓንቲ መጽሓፍ ተላትካ፣ እታ መጽሓፍ ትገልጻ፣ እታ መጽሓፍ ናተይ እያ ክትብል ተኾንካ ዋንነት ማለት እዩ። ከምዚ ዓይነት ኣዘራርባ ክንጥቀም ከለና ከዓ እዚ ኸ እንታይ ይበሃል? ፖሰሲቭ ፕሮኖመን ይበሃል። ፖሰሲቭ ፕሮኖመን። Dieser Wort sagen, dass etwas nur jemandem gehört. Man kombiniert sie mit einem Nomen ማለት እዩ። ባይሽፒል፣ ባይሽፒል ክንርኢ ኢና። መታን ንጹር ክኾነልና ኣብ ባይሽፒል ድማ ንኣብነት das ist mein Buch። Das mein Buch እንተ ደኣ mein Buch ንብል ዘለና ሕጂ ስለምንታይ ኢና እዛ Buch ንብል ዘለና እንተ ደኣ ኢልና፣ Also፣ እዚኣ mein ስለምንታይ mein ኢልና ኣለና? እዚኣ Buch እዚኣ ኣርቲክል ናታ das ስለ ትወስድ፣ ኣርቲክል ናታ ማለት እዩ። Das ስለ ትወስድ mein ከዓ ትኸውን። እዚኣ das፣ እዚኣ Buch እዚኣ die ትወስድ ነይራ፣ ግን ኣብዚኣ M ወስኽና meinem በልና ነርና። ስለ ዝኾነ ግን das ስለ ትወስድ das ist mein Buch፣ ናተይ መጽሓፍ እዩ። Gehört mir ማለት እዩ። ናተይ መጽሓፍ እዩ ይብል ኣለኹ። ተዳ ኣብ ካልኣይቲ ባይሽፒል ከዘና ከዓ das ist dein Auto፣ ናትካ ኣውቶ ድዩ ዝብል ኣለኹ። Das ist dein Auto፣ das ist dein Auto፣ ናትካ ኣውቶ ድዩ፣ gehört ድያ ማለት እዩ። እዚኣስ ናትካ ማኪና ይብል ኣለኹ። Dein dein። ስለምንታይ dein ኢለ? Auto das ስለ ዝወስድ። Das Auto ግን die ተወስድ ነይሩ ግን deine ምበልና ነይርና። Also das ist dein Hund ናትካ፣ እዚ ኸዓ das ist sein Hund ማለት ከዓ ናቱ ከልቢ ማለት እዩ። Gehört ihm ማለት እዩ። Gehört ihm ማለት ከዓ sein ማለት ከዓ ናቱ ማለት እዩ። ናቱ ንወዲ ዘመልክት ዘሎ ሕጂ sein ናቱ። ንጓል እንተ ደኣ ኮይኑ ከዓ ihr ንብል ማለት das ist ihr Haus ናታ ገዛ እዩ። Das ናታ ገዛ እዩ ክንብል ከለና ከዓ ihr። እዚ ይፈላለ፣ ኣብዚ ክፈላለ ይኽእል እዩ። ኣብዚ ክፈላለ ይኽእል እዩ ከከምታሹ ማለት እዩ። e ዝውስኽ ኣሎ፣ e ዘይውስኽ ከከምቲ ኣርቲክል ናይዚ ኣርቲክል እዚ ክንፈልጦ ግድን ኣገዳሲ እዩ። ኣርቲክል ተዘይፈሊጥናያ ግን እዚ ከዓ እቲ ቁኑዕ ዝኾነ ግራማቲክ ክንምልሶ ክንሽገር ኢና ማለት እዩ። እዚ ስለምንታይ እዩ e ዘይውስኽ ኣሎ? Haus das Haus ስለ ዝወስድ እዩ። Haus ግን die ትወስድ ተኾይኑ ግን ihre Haus ምበልና ነርና። Ihre Haus ምበልና። Ihre Haus ወይ ከዓ ንኣብነት das ist Wohnung ማለት ባዕላ ንኣብነት Wohnung ኣርቲክልና die ትወስድ። Das ist ihre Wohnung ከዓ ንብል። Ihre Wohnung ከዓ ንብል። Also das ist unser Lehrer ማለት እዚ ናህና መምህር እዩ። ናትና መምህር እዩ። Höflichkeitsform ክኸውን ይኽእል እንተኾይኑ von uns ክንብል ንኽእል ኢና። ብሓፂሩ ናህና መምህር እዩ። ናህና unsere ማለት ከዓ ንሕና ኣነስ ኣብኡ ኣትየ ይዛረብ ኣለኹ ማለት እዩ። ናተይ መምህር እዩ። ናትና መምህር እዩ ንምባል ማለት እዩ። Also das ist euer Zimmer ከዓ das ist euer Zimmer ከዓ ናቶም Zimmer gehört euch ማለት ናቶም ናትኩም ሕጂ ናትኩም ማለት እዩ። ናትኩም ወይ ከዓ ናትክን እንተ ደኣ ኮይኑ ማለት እዩ። ናትኩም ወይ ከዓ ናትክን እንተ ደኣ ኮይኑ ንጓል እንተኾይኑ ናትክን፣ ንወዲ እንተኾይኑ ከዓ ናትኩም ማለት እዩ። ንወዳት እንተኾይኑ ማለት እዩ። Das ist Ihr Garten ከዓ ናትኩም። ሕጂ እዚ ፍልልይ እንታይ እዩ ተባሂሉ እቲ das ist Ihr Garten gehört Ihnen እንተላ እታ Ihr Garten ትብል ዘላ እተን ፍልልይ እየን ኣብዘን ሰለስተ እንተ ኣመልኪትና ሕጂ እታ Ihr das ist Ihr Stift ትብል ዘላ ንኣብነት ናይ ኣኽብሮት እያ። Ihr Stift ማለት ናትኩም እዩ እዚ ቢሮ ንምባል ማለት እዩ። Das ist Ihr Stift ናትኩም እዩ እዚ ቢሮ። Das ist Ihr Garten እንተ ኮይኑ ከዓ ናቶም ድዩ ናቶም ወይ ከዓ ናተን ማለት እዩ። ግን ምሳና የለዋን እቶም እንዛረበሎም ዘለና ጉዳይ ግን ምሳና የለዉ፣ ምሳና ንዘየለዉ፣ ምሳና ንዘለዉ ግን በዚኣ ጌርና ኢና ክንዛረብ ንኽእል። ኣነ ምስኦም ንኣብነት ምሳኹም ዛረብ ተሃልየ ንኣብነት ክልተ ሰለስተ ሰምዑኒ እንተ ሃሊኹም ኣነ ናትኩም ድዩ እዚ ገዛ ናትኩም ድዩ ክብለኩም እንተ ኮይነ፣ እዚ ክፍሊ ናትኩም ድዩ ክብለኩም እንተ ኮይነ das ist euer Zimmer ናትኩም ድዩ እዚ ክፍሊ ምሳኽን ተዛረብ እንተ ኮይነ ከዓ das ist euer Zimmer ንብል ማለት እዩ። Euer ምሳኽን ፊት ለፊት እዛረብ ኣለኹ ምሳኽን ማለት እዩ። Also ወይ ከዓ ምሳኹም እዛረብ ኣለኹ ማለት እዩ። እዚኣ እንተ ደኣ ኮይና ግን ኣነ ከምቲ ዓንቲ ወይ ዝበልናዮ ማለት እዩ፣ ኣነ ምሳኹም ኮይነ ብዛዕባ ብዙሓት ካልኦት ይዛረብ ኣለኹ ማለት እዩ። እዚኣ እንተ ደኣ ኮይና ከዓ ራስ ብራስ ኮይኑ ግን ከዓ ንሪስፔክት ንዛረቦ ማለት እዩ። Das ist Ihr Stift ማለት እዩ። ሕጂ ንኣብነት ኣነ እንተ ደኣ ንፍሬንድ ናተይ ተኾንካ das ist dein Stift ክብለካ ይኽእል እዩ። Dein እዚኣ Ihr ዘላ dein Stift ናትካ ድዩ? Dein ማለት ከዓ ናትካ። እዚኣ ግን Ihr Stift ዘላ ግን ናትካ ናትኩም ድዩ? ንኣኽብሮት ማለት እዩ። Also ምናልባት ናይ ሎም መዓልቲ እታ ቪድዮ ከይትነውሓና ንሎሚ እዚ ከኣኽለና እዩ። ኣብ ዝቕፅል ግን ብዛዕባ እዛ Fragepronomen ማለት እዩ። Fragepronomen ዝበሃሉ ከዓ ንሳቶም ክንሪኦም ኢና። እዚ Fragepronomen ዝበሃል ከዓ ከም በዓል wer፣ was፣ wo፣ wie፣ wann oder warum und welche ዝብል ከዓ ነዚኣቶምን ካልኦት ተሪፎም ዘለዉ ከዓ በብመዓልቲ ክንሪኦ ክንፍትና ማለት እዩ። ክሳብ ሽዑ ግን ጠጥዕሙ ሰሰናይ ንዓኹም ንምነየልኩም። ዝኾነ እንተ ደኣ ከምዚ ክኾን ኣለዎ ትብልዎ እንተ ደኣ ሃሊኹም ካብ ኮመንት ሴክሽን ክተቐምጡለይ ከዓ ይላዋ ማለት እዩ። ዝተረፈ ጠጥዕሙ ሰሰናይ ንዓኹም። ደጊመ ሰናይኩም ሰላምኩም ምብዛሕ ብጣዕሚ እየ ዘመስግን ግን ፂንልኩም ስለ ዝተኸታተልኩም ማለት እዩ።